ሳዋ፣ ሳዋ፣ ሽኩ። ሳዋ ሽኮር ኢንተርቴይንመንት። ሰላም ክቡራት ተኸታተልቲ ሳዋ ሽኮር ኢንተርቴይንመንት። ሎሚ በዚ ኣጋጣሚ ኣብ ከተማ ደቀምሓረ እየ ዘለኹ። ካብ ኣስመራ ኣስታት 40 ኪሎ ሜትር ወፂአ ኣለኹ። ምኽንያቱ ድማ ሎሚ ምስ ስነ ጥበባዊ ጎይትኦም ማለት ሳዋ ሽኮር ዕላል ንምግባር ኣብቲ ዝነብረሉ ዓዲ ወይ ከዓ ኣብቲ ዝነብረሉ ገዛ እየ ዝኣቱ ዘለኹ። ሰላም ንኹላትና ይኹን። እዚ ንሪኦ ዘለና ገዛ መንበሪ ሳዋ ሽኮር እዩ። ኣብ ደቀምሓረ ክትኣቱ እንከለኻ ካብ ቀዳማይ ብሎኮ ንጸጋም ተጠዊኻ በቲ ናይ ቀደም ብቤት ትምህርቲ ሰውራ ዝፍለጥ ነበረ ሓደ ካምፓስ ቤት ትምህርቲ እዩ። ንዕኡ ስግር ኢልካ ኣብ ሓደ ጸግዒ ጎቦ ኢኻ ትረኽቦ። እዚ ቦታ እዚ ብጣዕሚ ባህ ዘብል ንፋስ፣ ደስ ዘብል ኣየር ኣሎ። ናይ ብሓቂ ሳዋ ኣብ ጽቡቕ ቦታ እዩ ዘሎ፣ ደስ ዘብል። ኣብ ገዛ ሳዋ ሽኮር በጺሐ ኣለኹ። ሳዋ ዓርከይ፣ ሳዋ ዓርከይ፣ ሳዋ ዓርከይ፣ ሳዋ ዓርከይ። ደሓን ዶ? ደሓን ዲና? ከመይ? ሰላም። መጺና። ሕጂ ኣብ ገዛ ሳዋ ሽኮር ኢልካዮም፣ እዚ እንዳ ጥሪት እዩ። ኣብ ገዛ ኣይኮንኩን። ደሓን ኩሉ ሓደ፣ ጥሪትካ እኮ ገዛኻ እዩ። ስለዚ ደሓን ቀዳምነት ደገድሰና ኣብ ቦታ ጥሪትካ እዩ ሳዋ ዓርከይ። ኣራይ ንእቶ በልና። ከመይ? ጽቡቕ። መገዲ ኸኣ ብጣዕሚ ባህ ዘብል ተዓራርዩ እዚ መገዲ። ተዓራርዩ ኩሉ። ጽቡቕ መጺና። 40 ኪሎ ሜትር ተዓርዩ፣ ሕጂ ተዓርዩ። ንሰገነይቲ ገጽና። ንኺድዎ። ሰላም ክቡራት ተኸታተልትና፣ ተኸታተልቲ ሳዋ ኢንተርቴይንመንት። ሎሚ በዚ ኣጋጣሚ ካብ ኣስመራ ሓደ 40 ኪሎ ሜትር ውፅእ ኢልና ኣብ ከተማ ደቀምሓረ ኢና ዘለና። ኣጋጣሚ ምስ መጻና ንደቀምሓረ ኸኣ ሓደ ፍልይ ዝበለ በዓል፣ በዓል ንግደት ናይ ቅዱስ ገብርኤል እዩ ጸኒሑና። ኣብዚ ገዛ እዚ ኸኣ ዘሎ ሽሻይ ተቋዲስና፣ ስዋ፣ ኣባዕከ፣ ብራሕ ዝመረጽካዮ እዩ ዘሎ። እዚ ገዛ እዚ መንበሪ ስነ ጥበባዊ ጎይትኦም ወይ ሳዋ ሽኮር እዩ። ሎሚ ምስ ሳዋ ሽኮር በዚ ኣጋጣሚ ምስ ደቁ፣ ምስ በዓልቲ ቤቱ ኣብ መንበሪ ገዝኡ ኬንና ከነዕልል ኢና መጺና ዘለና። እንቋዕ ደሓን መጻኻ እንዲኹም ክትብሉ ዝግብኣኩም፣ እንቋዕ ደሓን ጽናሕኩም። ደሓን መጻኻ። ሕራይ፣ በዚ ኣጋጣሚ ቅድሚ ናብቲ ካልእ ዕላልና ምእታውና፣ እዚ በዓል እዚ ንሕና ኣይፈለጥናዮን ነይርና። ንግደት ከም ዘሎ እውን ኣይፈለጥናን። ካብ ኣስመራ ንግደት እንከሎ ኢና መጺና ናብዚ። ኣጋጣሚ ግን ንግደት ናይ ቅዱስ ገብርኤል ጸኒሑና ማለት እዩ ኣብዚ ቦታ። እቲ ሽሻይ ከኣ ንኸምኡ ተዳልዩ ጸኒሑና። ብጣዕሚ ጥዑም መግቢ፣ ጥዑም ስዋ፣ ጥዑም ብራሕ፣ ጥዑም ኣባዕከ። እቲ ፍልይ ዝበለኒ ሎሚ ሳዋ፣ ስነ ጥበባዊ ሳዋ ሽኮር ማለት እየ። ሳዋ ሽኮር ኣብ ብዙሕ ግዜ ከም ንሪኦ ብኣርት ብስነ ጥበብ ኢና ንፈልጦ። ብስነ ጥበብ ኮይኑ ኸኣ ብብዝሒ ግዜ ኣብ ከተማታት ኢና ንሪኦ ሳዋ ሽኮር። ሳዋ ሽኮር ካብቶም ንፉዓት ድምፃውያን ናይ ዓድና ኢልና ንፅውዖም ሓደ እዩ። ሳዋ ሽኮር ካብቶም ንፉዓት ኮሜዳውያን ኢልና ንፅውዖ ሓደ እዩ። ከምኡውን ገጣማይ እዩ። ሳዋ ሽኮር ሓደ ፍልይ ዝበለኒ ሎሚ ግን ካልእ ሰብ ኮይኑ ጸኒሕኒ። እቲ ካልእ ሰብ ኮይኑ ጸንሓኒ ኸኣ በዓል ጥሪት። ከመይ እዩ? ብኸመይ ኸኣ ኣቲኻዮ እዚ ናይ ጥሪት፣ ናይ ጉስነትን ናይ ናብራ ገጠርን፣ ሳዋ ዓርከይ? ሕጂ ጥሪት ምግባር ማለት ምስ ጉስነትን ምስ ክስታይን ኣነ ኣየጠቓልሎን እየ። ካብ ቆልዓይ ግን ከምኡ እፈቱ ነይረ ኣነ። ከምዚ ኣብ በረኻ ኮንካ፣ ኣብዚ ኣሜሪካ ናብ ናይ ህንድያ ምስ ገለ ንሪኦ፣ ሓንቲ ፖላሶ በይና ምሽ ትርኢ፣ ቀደም ንኣሽቱ ከለና፣ ላም ደላቶም ገለ፣ ወይ ከምዚኦምሲ ገለ ብል ነይረ፣ ከክንዲ ዝወደይ ከለኹ ማለት እዩ። ዜረ ዜረ ግን እታ ዝደለኹዋ ረኺበ እያ። ሕጂ ኣነ እንታይ እየ? 70 ሚእታዊት ግዜ ምስአን እየ ደጥፍኦ፣ ምስተን ጥሪት ክንርእየን ኢና ደሓን። ኣጣል ኣለዋ፣ ከብቲ ኣለዋ። ከብቲ ክትብል ከለኻ ሕጂ ከምዚ 20 30 ከይመስለኩም፣ ክልተ ሰለስተ እየን ማለት እዩ። ኣለዋኒ ነዚኦም እኹላት፣ ነዚኦም ጥራሕ እየን ዘጽግባ ማለት እዩ። ሕጂ ምስ ከብቲ ፍቕሪ ዝሓዘኒ ኣነ፣ እፍሬም ወይ ጆን ኣርባዕተ ቢራ ተስቲኻኒ ኣብ ዝኾነ ግዜ ትዝክረን ኢኻ። ንሳዋ እኮ ኣርባዕተ ቢራ ኣስትየ ብቐዳማይ ትብል ሰብ ስለ ዝኾንካ። ላም ግን 10 ሊትሮ ትበካስ ኣይትነግርን እያ። ኢላ ትህበካ ጥራሕ ኣላ። ሂበዮ ኢላስ ንዝኾነ ነገር ትነግሮ የላን። ስለዚ ምስ ከምዚኤን ምዕላል ሓይሽ ብዝብል ዝነውሐ ግዜ ኣብ ስራሕን ካብ ስራሕ ተነፂአ ግን ምስኦን ከጥፍኦ እየ ዝደሊ። ብኸምኡ እየ ፍቕሪ ናተንስ ነይሩኒ ካብ ህፃንነተይ። ምሳኻ ዝዓበየ እዩ እዚ ፍቕሪ ናይ ብትኽክል። ጥሪት ማለት እዩ። ብዓቢኡ ድማኒ እቲ ዝያዳ ንዓይ ዝገረመኒ ንሳኻስ ምሳኻ ዓብዩ። ክብርቲ በዓልቲ ቤትካ ስማ ባዕላ ንተዓዘብትና ክተላልዮም እያ ቅድም፣ ደቅኻ እውን ከምኡ ከነላልዮም ኢና። በዛ ኣጋጣሚ ስምኪ ኣላሊኺ፣ ብዛዕባ እዚ ዝብሎ ዘሎ ሳዋ ሽኮር፣ እስኸ ምስ ጥሪት እንታይ ዓይነት ምትእስሳር ኣለኪ? ኣው። ሽመይ እኳ ሰገን ወልደሚካኤል በረኽታብ እዩ ዝበሃል። ከምዚ ኢልኩም ክስታይ ብምዃንኩም መጺእኹም ከኣ እንድዒ ብጣዕሚ ክብሪ ይስምዓና። ናይ ብዛዕባ ጥሪት ደኣ ንዓይ ስዕቤናን እየን ማለት ካብ ቆልዓይሲ ይፈልጠን እየ። ኣይሕድሸንን እዩ፣ ዋላ ሕጂ ከኣ ምሳና ከላስ ኣይሕድሸንን እዩ። ጽቡቕ ማለት ኩሉ ነገር ኢኻ ካብኦን ትረኽቦ ማለት እዩ። ጸባኻ፣ ስጋኻ፣ ዝኾነ ነገር ካብ እንዳ ክስቶ ዶ እንዳ ክስቶ ገዚኤ ከምጽእ ገለ ትብል ኣብ ገዛኻ ክትረኽቦ ቀሊል ኣይኮነን። ኣብ ገዛኻ ረኺብካ ክትእንገዶ ወይ ጸጉኡ ክትቋደሶ ሲ ብጣዕሚ ጽቡቕ እዩ። የሐጉሰኒ። ሳዋ ሽኮር ከማን፣ ሰገን ሓብትና ምሳኺ ምርኻቡ ሲ እቲ ናይ ጥሪት ሕልሚ ዝነበሮ ሲ ምሳኺ ረኺብዎ። ስለዚ ፍቕሪ ጥራሕ ደይኮነሲ ምስ ፍቕሪ ጥሪት እያ መጽያትካ ሰገን በዚ ኣጋጣሚ። ሕራይ፣ ጎይትኦም ወይ ሳዋ፣ ጥሪት ክልተ ሰለስተ ላም ኣለዋኒ ትብል። ኣብዚ ገዛኻ ብራሕ ዝተሓልበ ድዩ ዝተሰርሐ ጸኒሑና። ስለዚ መን ሓልበልካ? ባዕልኻ ትሓልበን ዋላ ካልእ ክሓልበልካ ዝኽእል ሰብ ኣሎ? ኣለኒ ምስ ስራሕ እምበር፣ እቲ ዝሓልበለይ ሕጂ ስለ ዘይሓልብ ስለ ዘይክእሎ ኣይኮንኩን። ኣነ ኩሉ ግዜ ኣብ ሚኒስትሪ ምክልኻል ስለ ዘለኹ ካብ ገዛ ንህልዎ ዘይንህልዎ ይበዝሕ። መገሻ ትኸይድ፣ ዑደት ንወርሒ እንተኢሎምኻ መን እዩ ክሓልባ ነዛ ላም? ሕጂ ግድን ኢኻ ንዓኣን ዝሓልበን ክትገብረለን። እንተለኹ ግን እሱ ሓላባይ ናተይ እዩ ኢለ ኣይገድፎን እየ። ኣነ ከዓ ደስ ስለ ዝብለኒ ባዕለይ ይኣትወን። በቃ ገለ ነገር ይፈጥረልካ ኣብ ህይወትካ። ዋላ ኮፍ ኢልካ ምስአን ክትሓልበን ከለኻ፣ ዋላ ክተብልዓን ከለኻ እዩ ደስ ዝብለኒ ኣነ። ሕጂ እንስሳ ምናልባት እቶም ዘይፈልጡ ንኽፈልጡ፣ እቶም ዝፈልጡ ክፈልጡ እዮም። ካብ ሰብ ንላዕሊ እንስሳ የለላዩ። ባረት ትበሃል ላም ኣላ፣ ክርእየካ እየ። ኣብ መዓስከርና ከምዚ ሳዕሪ ስለ ዘሎ ይወስዳ። ሕጂ ነቲ መዓስከር ከይዳቶ ስለ ዘይትፈልጥ በዚ በረኻ ስለ ትውዕል ኣብ ምንታይ የእትዮሙኒ እያ ትብል። ኣነ ኸ የእትየያ ይኸይድ፣ ናይ ምሸት እየ ድመጻ ክወስዳ ኢለ። ናይ ምሸት ክመጽእ ከለኹ ልዕሊ ኪሎ ሜትርን ገለን ምስ ረኣየት እኒያ እምባሕ ትብል። መጻ ኣሎ ዝዓይነቱ እዝና ከምዚ ትገብሮ ገለ ክትወጽእ በቃ ክኸፍተኒ እየ ሕጂ እንቋዕ መጸ ገለ ዝዓይነቱ። ትግርኛ እያ ደይትዛረብ እምበር ትርድኣካ፣ ኣበይ ኣለኻ፣ መን መጽእ ኣሎ፣ እፍሬም መጺእኻ እያ እምባሕ ኣይትብልን እያ፣ ኣይትፈልጠካን እያ። ካብ ገዛና ካባና እንተሪኣ ግን ንኹላህና እያ፣ ንዓይ ጥራሕ ኣይኮንኩን ድብለካ ዘለኹ። ወላ ነዚ ወደይ ወላ ንበዓልቲ ቤተይ ገለ እንተሪኣ በቃ ከምኡ እየ። ስለዚ ፍቕረን ኣለኒ፣ ኣብ ምሕላብ ከኣ ይኽእል እየ ኩሉ። ብጣዕሚ ጽቡቕ። እቲ ፍሉይ ነገር ዝመሰጠኒ፣ እንድሕር ደኣ ርኢኻ ሓደ ሳዋ ምስ ኣብዚ ብዝሓ ኣጣል፣ ከምኡ ዘን ዝበልካየን ጥሪት፣ ከምኡ ብዙሕ ደርሁ ትርኢ ኣብዚ ካንሸሎ፣ ኣብዚ ቀጽሪ ናትካ ማለት እዩ። ኣብዚ ክርኢ ከለኹ ፍሉይ ባህታ እዩ ፈጢሩለይ። ምኽንያቱ ከምቲ ኣቐዲመ ኣብ መእተዊ ዝበልክዎ፣ ሳዋስ ኣብ ከተማን ኣብ ሓደ ሓደን ክትሪኦ ከለኻስ ብኸምዚ ኣይትግምቶን ኢኻ። ኣቲኻ ምስ ረኣኻዮ ግን እቲ ናይ ብሓቂ እቲ ናይ መንፈዓት ናይ ሰብኣይ ስራሕሲ ኣብቲ ገዛኻ ውሽጢ ጸኒሑኒ። ስለዚ ሲ ብጣዕሚ ብጣዕሚ ጽቡቕ ኣካይዳ እዩ፣ ቀጽሎ። እዚ ፍልይ ዝበለ ክሓተካ ሓደ ሕቶ። ሳዋ ምስ ክብርቲ በዓልቲ ቤትካ ወይዘሮ ሰገን፣ ኣብ ጽቡቕ ናይ ፍቕሪ ህይወት ሃሊኹምሲ ጽቡቓት ቆልዑት ኣርባዕተ ህጻናት ከማን ድሮ ወሊድኩም ጎቢዞም ደቅኹም ኣብ ቅድሜና እኒሀለዉ ይባርኸልኩም። ብኸመይ ተላሊኹም? ቅድሚ ሕጂ ኣብ ገለ ኢንተርቪው ሰሚዐ ነይረ እንዴ፣ እቲ ሌላ ብኸመይ ከም ተላለኹም ገለ ገሊጽካዮ ነይርካ እንዲኻ፣ ግን ንዓይ ውሕድ ኢሉ ንኡ። ምኽንያቱ ሕጂ እስከ ኣመቅር ኣቢልካ ገለ። እዎ፣ እታ ሌላ ኣብቲ ዝበልካዮ ሚድያ ተገሊጻ ስለ ዝነበረት፣ ኣብኡ ተመሊስካ ከምዚ እታ ንዓና ድገበረልናስ ሕጂ ኸዓ ገይርዋ ንኸይብሉና እዚ እቲ ሌላ ንኾነ ተዓዛቢ ኣብኡ ኣሎ። ግን ኣብ ሕማቕ ኩነታት እያ እታ ሌላና ነይራ። ዳትስ ዋይ ኢና ምስኣ ክንፈላለ ዘይከኣልና። ምኽንያቱ ኣብ ጥዑም ቦታ ተተላሊኻ እኮ፣ ናይ መን እያ ናይ ሃፋ ኢንተርቪው ርእየያ ነይረ። ነዚ ነዊሕ ዓቐብሲ ሄሊኮፕተር ገይሮም ኮፍ ተቢሎምኻስ ወላ ሓንቲ ትርጉም የብሉን። ተደይብካያ ግን መቐረት ኣለዎ። እቲ ድኻም፣ እቲ ሃልኪ፣ እቲ ዝወፃእካዮ ረሃፅ ኩሉ ይረኣየካ። ባዕልኻ ክትድይባ ክትክእል ኣለካ። ብሄሊኮፕተር ኮፍ ተልካያ ግን ወላ ሓንቲ ብየን ከመፂኻ እውን ብዙሕ ክሳይ ኣይኮንካን። ስለዚ ኣብ ሓንቲ ሕማቕ ኩነታት ተራኺብና ስለ ዝነበርና ንዓኣ ፈቲሕና ኣብ ከምዚ ምብፃሕና ንዓይ ብጣዕሚ ደስ እዩ ዝብለኒ። ሓንቲ ነገር ግን ንዓይ ኣዝያ ትገርመኒ ኣላ። ብድፍረት ከኣ ክሓታ እየ እታ ሕቶ። ኣነን ሳዋንስ ናይ ነዊሕ ዓመት ሌላ ኣለና። ኣብ ናይ ነዊሕ ዓመት ሌላ ከኣ ቅድሚ ምስ በዓልቲ ቤትካ ሰገን ኣብዚ ሓዳር እዚ ምብጻሕኩም ወይ ምምርዓውኩም ወይ ሓደ ነገር፣ ቅድሚኡ ኣነ ከም ዝርድኣኒ ሽዱሽተ ቆልዑ ነይሮምኻ። ብትኽክል። ሕጂ ሰገን ኣቦ ሽዱሽተ ቆልዑት እዩ። ትፈልጢ ነይርኪ ዶ? ሕጂ ነግረኪ ከይህሉ። እወ። ጽቡቕ። ሕጂ ከምኡ ከሎ ሕራይ ንክትብልዮ ዝገደደኪ ዝደፍኣኪ ሓይሊ እንታይ እዩ? ቅድሚ ዝኾነ ነገር ኤፍሬመይ ኣብ ውሽጥኻ ገለ ነገር ኣሎ ማለት እዩ። ቆልዑ እንድዮም ዘለዉ፣ ውላድ እንድዮም ዘለዉ፣ ኩሉ ሰብ እትረፍ ዶ ናተይ ቤተሰብ፣ ናተይ መቕርብ፣ ናቱ ፎቶ ተምስሎ ዘለኻ ነዊሕ ከምዚ ፈሊጥካዮ፣ ከምዚ ኣለካ ኢልካ ትነብረሉ ዘለኻ። እዚ ዓርከይ እዩ፣ እዚኣ መሓዛይ እያ፣ እዚኣ ፈታዊተይ እያ ኢሉ ደላለየኒ ሲ፣ ከምዚ ኣለዎ፣ ከምዚ ኣለዎ፣ ንምንታይ ትኣትዊ ኣለኺ ዝብሉ ነይሮም። ሕጂ ብጽልኣት ኣይኮነን፣ ብሓልዮት እዩ። ሰገን ቆልዓ ኢኺ፣ ከመይ ጌርኪ ምስ ከምዚ ዝወለደ ዓቢ ሰብ ክትምርዓዊ ትኽእሊ? ሕጂ ንዓኻ ዘገድሰካ ከኣኒ፣ ማለት ንእሽተይ ኣየገድሰንን እዩ ገለ ዘይኮነ፣ ወሊዱ እዩ ገለ መለ ዘይኮነ፣ እቲ ልቦና ክገልጽስ ኣይክእልን እየ እንድዒ። ሽዑ ወሊዱ እንድዩ ኢለ፣ ደቁ ወለደ እያ እታ ፍታሕ ነይራ። ከምዚ እንድዩ፣ እዚ እንድዩ ኢለ ብዙሕ ግሉጽነት የብለይን። ኣብ ውሽጠይ ስለ ተቐበልክዎ፣ ደሓን ተወለደ ኸኣ ውላድ እኮ ጸጋ እንድዩ፣ ጸጋ እግዚኣብሄር ኣምላኽ። ክወልድ እየ ወይ ክወልደልኪ እየ ኢሉ ስለ ዘይተጸግዐ፣ ተራኺቡ ሓዳር ድዩ ገይሩ፣ ሜይቢ ዝኾነ ሃሉስ፣ ዝኾነ የጋጥም ሕሉፍ ህይወቱ ብዘየገድስ፣ ኣነ ብሕጂ ዝመጽእ ህይወቱ ጥራሕ እዩ ዘገድሰኒ። ውላዱ እንተወለደ ኸኣ ኣሕዋቱን ደቁን ወለደ ኢለስ ቅቡል እየ ገይረ እየ ገይረ። ማለት ብሓጎስ ብሓቂ። ሓንቲ ከምዚ ሃለዎ ኣብቲ ሕብረተሰብና ሲ ወሊዱ እኳ እዩ፣ ኣቦ ክንድዚ እኳ እዩ ዝብል ድሂል ኣሎ። ካብ እቲ ውሽጥኻ ተራኺቡ ከሎ ሲ ኖ ኢሉ ዝፈሊ ብዙሕ መንጎኛ ኣሎ። ብዙሕ ስድራ በሎም፣ ሓደ በሎ፣ ከምኡ ግን ክኸውን የብሉን። ሓደ ካብቲ ህይወት ሕማቕ ድዩ ጸኒሑ፣ ጽቡቕ ድዩ ጸኒሑ፣ ጥዑይ ህይወት ጥራሕ ምራሕ እምበር፣ ዝቐደመ ህይወት ወሊዱ፣ 10 ወሊዱ፣ 20 ወሊዱ፣ ኣነ እንድዒ ዋላ ሓንቲ ቃል ኪዳን ኣይኣሰረን። ኣብ ምንታይ ክኣስረልኪ? ቃል ኪዳን ውሽጣዊ እየ ኣነ ኣሚነ። ከም ሰገን ቃል ኪዳን ውሽጣዊ ዘለኒ ክሳብ ሕጂ እውን እስቲ እዚ ኸይድካ ቤተክርስትያን ትኣስሮ ገለ መለ እሱ ጽቡቕ፣ ብደረቱ ጽቡቕ እንተኾነ፣ ግን ዝያዳ ዝያዳ ከድምዕ ዝኽእል ኣነ ብህይወት ውሽጣዊ ቃል ኪዳን እዩ እቲ ዝበለጸ ኮይኑ ዝስምዓኒ። ናይ ብሓቂ። ከም ዝገልጻ ኣሎ። ትማል መን ነይሩ ዘይኮነሲ፣ እወ። ሎሚ መን ኣሎ? መን ኣሎ? መን ኮይኑ ክቕጽል ኣሎ? ደጋዊ ጽባቐ ዘይኮነ ኸኣ ውሽጣዊ ጽባቐ እዩ ዘገድሰኒ። ዘገድስ። ናይ ብሓቂ ክቡራት ተኸታተልቲ ሳዋ ኢንተርተይመንት፣ እታ ኣዝያ ዝገረመትኒ ናይ ወይዘሮ ሰገን በዓልቲ ቤቱ ብጻይና ሳዋ፣ ፍሉይ ነገር ኮይና ተሰማዓትኒ። ንወዲ ሰብሲ ደጋዊ ጽባቐኡ ዘይኮነስ ውሽጣዊ ጽባቐኡ እዩ። ወይ ብናይ ኣጻብዕካትን ብናይ ራእዩለይ ስምዑለይ ዳንኬራ ዘይኮነሲ በቲ ብውሽጡ ምሳይ ዝቐርቦ ካብቲ ምሳይ ዘለዎ ህይወት ንደሓር እዩ ዘገድሰኒ። ትማል እውን ውላድ እዩ ወሊዱ እምበር ሕማቕ ኣይነበረን ሳዋ። በዓል ሕማቕ ባህሪ፣ በዓል ሕማቕ ጠባይ ኣይነበረን። ውላድ ከኣ ናይ ኣምላኽ ኮይኑ ወሊዱ። ሰባት ከኣ ብዙሕ ከም ዝብሉኒ ነይሮም። ኣነ ግን ጽባቐ፣ ውሽጣዊ ጽባቐ ናይ ሳዋ መሪጸ እያ ትብል ዘላ። ናይ ብሓቂ ደስ ዘብል መልሲ እዩ። ሳዋ፣ ከምዚ ክትገልጾ ዝጸንሐት ኣቦ ሽዱሽተ ኮንካ ብንእሽቶኣ ከላ ንዓኣ ክትሓታ፣ ኣብ ውሽጥኻ ዝነበረካ ስምዒትን ስግኣትን እንታይ ይመስል ነይሩ? እዋእ፣ ጽቡቕ። ምኽንያቱ ትቕበለኒ ዶ ትኸውን ሓደ ነይሩ። ምኽንያቱ ምስቲ ዕድመ ፍልልይ፣ እሳ ንእሽቶ እያ ገለ። ሕራይ ተኢላትኒ ግን ድብል ብውሽጣዊ ናተይ ዝነበረ፣ ከም ሰብ ትጋገ ኢኻ ኣብቲ መጀመርያ ኣብቲ ንእስነትካ ገለ። ሕጂ እኮ ሓቀን እየን ዘን ናይ ሎሚ ድምርዓዋ ዘለዋ እኮ ማይ ስትይ ደበላ ሓይሽ እየን ድብላኻ። ሕጂ ማይ ምስ ሰተኹ እየ ረኺበያ ኣነ። እቲ በዓል ካልኦት መስተ ክስተዩ ከለዉሲ ዕብዳን ነይሩ፣ ምፍታሕ ነይሩ፣ ገለ ነይሩ። ሕራይ ተኢላትኒ ብውሽጣዊ ስምዒተይ ምስዚኣ ክውድእ፣ ምስዚኣ እየ ድዛዝም እብል ነይረ ቅድሚ እቲ መርዓ ወላ። ደሓር እዚኦም ትሪኦም ዘለኻ ምስ ተወለዱ ኸዓ መሊሱ ደልዲሉ እቲ ጉዳይ። ስለዚ እዚኦም ከለዉ ክትበኣስ ዶ ናብ ካልእ ክትከይድ ዶ ገለመለ ዶ ይሕሰብ እዩ። እዚኣ ትሪኣ ዘለኻ ኤምፕ ናይዚ ገዛ እያ። እዚ ምዕባያ እዩ። እቲኣ ምዕባያ እያ። ምንኣሱ ነዚ ማለት እዩ። እዚኣ ግን ግደፎ፣ ክትካሰም ኣይኮነን፣ ገጽካ ኣፍጢጥካ ተተረኣኢኻ እዚኣ ኤምፕ እያ ተመዲባትና ደላ ኣብዚ ገዛ። ነቦን ነደን። ነቦን ነደን ብማዕረ። ንፍዕቲ። ቅድሚ ናብቲ ካልእ ሕቶ ምሕላፈይ፣ ምስዛ ሳዋ ክንሓቶ ጸናሕና ትተኣሳሰር ማለት እዩ። ሳዋ ከመይ ኣይተበለን ብናጽነት ከም ዝሓተተኪ፣ ንህይወት ክትመርሕሉ ከም ትኽእሉ እውን ኣሚኑ ከም ዝሓተተኪ ገሊጹልና። ኮንኩሉ ኸኣ ሓዳርኩም ይባረኽ። ሓንቲ ሕቶ ክሓተኪ፣ ሳዋ ፍሉጥ ስነ ጥበባዊ እዩ። ኣብ ኮሜዲ ትሪኦ ጸኒሕካ፣ ኣብ ደርፊ ጸኒሕካ፣ ኣብ ድራማ፣ ኣብ ድራማ ጸኒሕካ፣ ኣብ ግጥሚ፣ ኣብ ተፈላለየ ናይ ሞያ። ብፍሉይ ከኣ ኣብ መድረኻት ይወጽእ እዩ። ከም ዘለዎ ኣሃዱኻ፣ ዘለዎ ኣሃዱ ናይ እዚ ማእከል ኮይኑ ሓበሬታን ጎስጓስን ሚኒስትሪ ምክልኻል እዩ። ስለዚ ደቂ ኣንስትዮ መጺኣ ሓንቲ ዓሽ ክትብሎ፣ ሓንቲ ክትስዕሞ ወይ ክትሰኣል ምስኡ እንተርኢኺ፣ እንታይ ስምዒት ይስምዓኪ ሰገን? ኣብ መድረኽ ንቡር እዩ። ኣብ መድረኽ ስዒመንኦ፣ ኣብ መድረኽ ከምዚ ገይረንኦ ኢልካ ዝስምዓኒ ስምዒት የለን። በርከ ግቡእ እዩ። ካብቲ ዝጸንሐ ክስታይ ማለት እዩ። ኣነ እቲ ዝጽልኣኒ ብህይወትካ ግቡእ እዩ። ዋላ ሓንቲ ኣይዝስምዓኒ ነገር የለን። እቲ ዝጸልኦ ኣብ ህይወተይ ግን ኣነ እንታይ እስከ ከም ሰብ ከም ጓል ኣንስተይቲ ኸዓ ሰብኣይካ ሰበይቱ ብገዝኡ ቀሚጡ ጥራሕ ዝኾነ ነገር ክገብር ብደገ ጥራሕ ዘይወሓጠለይ እምበር ኣብ መድረኽ መፅየን ሓቒፈንኦ፣ ኣብ መድረኽ መፅየን ከምዚ ገይረንኦ ሓጎስ ማለትሲ እንታይ ይገልጽ ኣሎ? ግሉጽነት ናቱ እየን፣ እቲ ዝገለጾ እየን ዝገልጻሉ ዘለዋ ማለት እዩ። ካብ ዝኾነ ይኹን ማለት እዩ። ኣብ መድረኽ ብዙሕ ዓይነት ደቂ ኣንስትዮ ጥራሕ ዘይኮና ደድይባ ኩሉ እዩ ክድይብ። ሕጂ ማዕረ ጌርካ ኢኻ ትሪኦ። ጥራሕ ኣነ ክብሎ ዝኽእል ብደጋዊ ብኻልእ ጥራሕ ንጹሃት ክንከውን ኣለና እምበር ኣብ ብደገ ኣብ መድረኽ ሓቒፈንኦ መድረኽ ስዒመንኦ ኢለ ዋላ ሓንቲ ዝስምዓኒ ስምዒት የብለይን ኣነ። ማለት ብደገ ጥራሕ ንጹሃት ኮይንና ክንቀርብ ኣለና። እታ በዓልቲ ገዛ ንጽህቲ ኮይና ሰብኣያ እውን ከምኡ ኣብ ኩላህና ማለት እዩ። እዚ ጥራሕ ክኸውን ኣሎ እምበር ኣብ መድረኽ ደኣ ግድን ዝኾነ ነገር መግለጺ ትህብ ስለ ዘለኻ እቲ ሰብ መጺኡ ጓል ኣንስተይቲ ትኹን ወዲ ተባዕታይ ትኹን ስምዒታቱ ክገልጽ ክስዕም ድዩ ክሓቁፍ ዋላ ሓንቲ ዝስምዓኒ ነገር የለን። ዋላ እንተሓቆፎ ዋላ እንተሳዕሞ። ጽቡቕ፣ ብጣዕሚ ደስ ዘብል። ሳዋን ሓዳሩን ነዚ እዩ ዝመስል። እስከ ሳዋን ሃገራውነቱን ከ? ቅድሚ ኣብኣ ግን ኣብዚኣ ኣላትኒ። ሕራይ፣ ጽቡቕ። እንታይ ክትብለካ ጸኒሓ፣ ንዓይ ዝስምዓኒ ነገር የለን ዋላ ሓንቲ ገለ እያ ኢላትካ። ኣነ ኸኣ ዓለም ሙሉእ ከም ዝፈልጠኒ ኦፕን ኮንካ ምዝራብ እምበር ቁሩብ እንዳሓባባእኻ ክትከይድ የብልካን። ዝሓባእኻ እኮ ኣይኮነን። ዝሓታ ዘሎ ሓቂ እንድዩ። ኣነ ሓባእኹን። ሕራይ። ኣብ መድረኽሲ እንታይ ይስምዓኪ? ናይ ሃገርና ትደርፍ ኣለኻ፣ መጽየን ተስዒመናኻስ እንታይ እሞ ክስምዓኒ? ጽቡቕ እዩ ዝስምዓኒ። ንኹላህና ደቂ ኣንስትዮ ማለት እዩ እዚ ሕጂ። ኣነ እቲ ብደገ ዝስረቕ ነገር ኣሎ። ኣብ መድረኽ ደኣ ግድን ከምቲ ትገልጾ ዘለኻ ሰብ ክገልጻ እየን እኮ። ሓቒፈናኻ፣ ስዒመናኻስ እዚ ስምዒት ዝኾነ ነገር ኣይሕድረለይን እዩ። ስቲል ብደገ ከይድካ ከም መዘናግዒ ክትሰቲ ዲኻ ገለ ዲኻ ኣሎ እንድዩ። ኣሎ እኮ ብደገ ዝኾነ ነገር ስለ ኤፍሬም። ያ፣ ያ፣ እሱ እዩ ዝጽለአካ። ሕጂ ነብስኻ ክትሕሉ ኣለካ። ኣስሒታትኒ እንድያ ኣለዋ፣ ክንደይ ጥዑያት ኣለዋ፣ ክንደይ ዘይጥዑያት ኣለዋ። ኣስሒታትኒ እንድያ፣ ከምዚ እንድያ ኮይነ፣ ተጋግየ እንድየ ዘይኮነ፣ ደቂ ሰባት ኮነ ኢልና ንጌጋ ንኣትዎ፣ ኮነ ኢልና ንኸይንጋገ ከኣኒ ነብስና ንሕሉ ማለት እዩ። ኣብ ከምኡ ጥራሕ ክጋገ የብሉን እየ ዝብል እምበር፣ ኣብ መድረኽ ደኣ ወላ ሓንቲ ዝስምዓኒ ነገር የብለይን። ብረት እያ እኮ እዚኣ። ሕራይ፣ ሳዋ ኸ፣ እንታይ ክትብላ ዝሓሰብካ? እንታይ ክትብላ ዝሓሰብካ በላ። እዋ። እዋ በለና። ኦፐን እዩ፣ ነጻ መድረኽ እዩ። እዋ፣ ሕጂ እንታይ ድዩ? ተቐኒኣ ክብለኒ። ተቐኒኣ ክብለኒ እንድያ። እዋ። ሕጂ ሚድያ ስለ ዝኾነ እዚ ንራ ኣነ ዝስምዓኒ የብለይን ገለ ትብለካ ኣላ እምበር፣ ኣነ ጓል ኖንዶ መጺኣ ሰላም ኢላሃኒ ስዒማሃኒ፣ ኣብዛ ሞባይለይ ድምጺ ጓል ተተደዊሉ፣ ገጻ ተምስሎ ባዕለይ እየ ዝፈልጥ። ወላ ኣብ ሞይ ትኹን ሰልዲ ሰዲዳ ተቐበለኒ ትብል ተኾይና፣ ድምጺ ጓል ስለ ትሰምዕ ጥራሕ ደሓር እዩ ዝርድኣ። ተኣሳስሮ ገጻ ምሽ? መን ድያ ደዊላ ጸኒሓ ክስተ? እውይ፣ እሳ ድያ ኢላካ እያ ደሓር ምልስ ትብል። እምበር ድምጺ ሄዋን ክሰምዕ። ጽቡቕ፣ ሕጂ ሓቃ እንድያ። ጽቡቕ እንድዩ ሕጂ ዋላ ሳዋ ዝበልካዮ፣ ዋላ እሳ ዝበለቶ ኩሉ ሓቂ እንድዩ። ሓቂ እያ እኮ። ምናልባት እውን እኮ ሳዋ ድምጺ ወዲ እንተትሰምዕ ኣብ ቴሌፎና ሸውዓተ ሰይጣውንቲ ክሳዕ ዝረኣይዋ ምጸፋዕካያ። እዚ ባህርያዊ ኣብ ሓዳር ኣብ ናብራ ዘጋጥም ምስ ህይወት ዝኸይድ እዩ። ንሕና ጻድቃናት ኣይኮንናን፣ ደቂ ሰባት ኢና። ደቂ ሰባት ክሳዕ ዝኾንና ኸኣ ዝኾነ ነገራት ኣሎ። ኣብ ውሽጥና ግን ኣብ ምጽውዋር እዩ። ሕጂ ኣብ ምጽውዋር ብኸመይ ትገልጻ ንበዓልቲ ቤትካ? ምጽውዋር ሕጂ ብኸመይ ትገልጾ መሲልካ ኤፍሬም? ሕርቃኑ ቀልጢፉ ዘይገድፍ ሰብ ተኾይኑ ጥራሕ ኢኻ ከመይ ኣብ ምጽውዋር ገለ ክትብለኒ ትኽእል እምበር፣ ንተሓራረቕ ኢና። ሕጂ ተጻዋርነታ ቀልጢፋ ሓራቕ ሓደ ዓይነት ባህሪ ኣለና ብል እየ ኣነ። ቀልጢፋ ትሓርቕ፣ ቀልጢፋ ትምለስ። ቀልጢፋ ሓርቕ ኣነ፣ ቀልጢፈ ምለስ። ሕጂ ኣብታ ተጻዋርነታ ሓያል እያ። ከምዘን ክስታይ ኣምጽኣለይ፣ ክስታይ ግበረለይ፣ ክስታይ ገለ ኣብ ከምኡ ዓለም የላን። ከመይ ጌርካ ናብራኻ ትገብር ጥራሕ ምዃና ብጣዕሚ እየ ኣነ ዘድንቓ። ምኽንያቱስ ሎሚ ተምጽኣ እሞ መሰታ ጓል እሞ ረኣያ፣ ትእዝዘካ ትእዛዝ ረኣያ። ምብጻሕ ኣሎ እንዳ መሓዙታ፣ ናይ ፓርቲ፣ ናይታ ትምርዖ ደላ መሓዛኣ፣ ናይ ክስታይ፣ ናይ ክስታይ ዘሎ ሃለውለው ንሪኦ ዘለና እዩ። ኣብ ከምኡ ደይ ምህላዋ ኣነ ብጣዕሚ የድንቓ። ኣብ ሽፎን ኣይተሸግረካን እያ ብዙሕ፣ ከምዘን ናይ ማሕበር ናይ ገለ። ወላ ከምዚ ኣውደ ኣመት ኮይኑ፣ ጥምቀት እንዳ ክስቶ ኮይኑ ገለ ከማን የብላን። ኣሸጋሪሲ ኣይኮነትን። ትረክብ ከለኻ ክትገብሮ ጽቡቕ እዩ። ሕጂ ከምዚ ሓደ ግዜ ትዝክርዎ ተኾንኩም፣ ክኽደን ተኾይነስ እንታይ ክገብር ኣለኒ እያ ትብል ኣብዚ ናብራና። ክተት ዝበሃል ዓርክና ሓደ ግዜ ምሳይ ቃለ መጠይቕ ዝገበረ ሓቲትናዮ ነይርና። ሓሪር ዝበሃል ክዳን ነይሩ ኢልካ። ሓሪር ንክትክደንስ ክትሓርር ኣለካ ቅድም ይብል ኣብታ ዘረብኡ። እዋ። ሕጂ እንታይ ክንገብር ኣለና እያ ትብል ኣብቲ ናብራ እምበር፣ ከምዚ ደይ ተኸደንኩ፣ ከምዚ ደይ በላዕኩ፣ ጫማ ከምዚ ገለገለ ስለ ዘይብላ፣ ተጻዋርነታ ብጣዕሚ እየ ዘድንቓ ኣነ። ብጣዕሚ፣ ብጣዕሚ ጽቡቕ። ከመይ ሰገንከ፣ ከመይ ትገልጽዮ ንሳዋ? ኣብ ተጻዋርነቱ፣ ኣብ ሕርቃኑ፣ ኣብ ምምላሱ? ተጻዋርነቱ ዝኾነ ነገር ኣይሕዘልካን እዩ። ጽርፍ ጽርፍ ኣቢሉ ድዩ ዝግብኦ ሂብካ? ማለት ዋላ ሓንቲ ደሓር ከም ደይ ሓንቲ ምልስ ኢሉ ድሕሪ 5 ደቂቕ ዋላ ተጻሪፈያ እንደ ወይ ከምዚ ገይረያ ኮርየያ እንደ ይብለካን እዩ። ዋላ ሓንቲ ነገር በቃ ኣየብለካን እዩ። ሕጂ ዋላ ሓንቲ ነገር ዝሕዞ ነገር የብሉ። ካልእ ንእለቱ ጥራሕ ተዘይኮይኑ ካልእ ዋላ ሓንቲ የብሉ። ጽቡቕ። ናይ ብሓቂ ክቡራት ተኸታተልቲ መደብና ሳዋ ኢንተርተይመንት፣ እዚ ንሪኦ ዘለና እዩ ሓዳርን ጽቡቕ ህይወትን ናይ ሳዋ ሽኮር። ሳዋ ኣብ ገለ ዕላል ገለ እንዳ ሻሂ ብቐዳይ ኮፍ ኢለ ከለኹስ ንሳዋስ ሳዋን ሃገራውነቱን እንደ ክመጸካ ቅድሚኡ ግን ሳዋስ ነዚ መንግስቲ ስለ ዝጎስጎሰሉስ ከም ስለ ዝገበረስ ገዛ፣ መኪና፣ ኩሉ በቃ ሙሉእ መነባበሪ ሂብዎ ገለ ዝብል ወረ ሰሚዐ። ብዛዕባ እዚ ሓቅነቱ እንታይ ይመስል? ክስታይ እንዲ እሞ ሎሚ ትበጽሕናዮ ዘለና ግዜ ሲ ቀደም ኣቦታትና እንታይ ይብሉኻ ነይሮም? ምርኣይ ምእማን እዩ። ምርኣይ ምእማን እዩ። ሎሚ ግን ምርኣይ ኣይኮነን ምእማን፣ ምስማዕ ምእማን። ሎሚ ምስማዕ እዩ ምእማን። ምኽንያቱ ሕጂ እቲ ኩሉ በታ ሓደ ሰብ እዩ ከምኣ ኢልዋ፣ ኣስሚዖምኒ እዮም መሊኦም፣ ካብዞም ባልጋዕ ይፈል ትብሎም ንስኻ እዩ ኣጓሃሂርዋ። ካብዞም ኮረይቲ። ካብዞም ኮረይቲ። ገዛ ሂብዎ፣ ማኪና ሂብዎ ዘይኮነሲ፣ እታ ገዛ ከማን ኣብ ስእሊ ምፂኦማ እዮም፣ መዋኛ ዘለዋ ገዛ እያ ነይራ። መሐንበሲ ዘለዋ። መሐንበሲ ዘለዋ። ትስሕቕ ጥራሕ። ሕጂ እቲ ምርኣይ ምእማን ዝበልኩኻ ግን ኣብ ገዛ ኢኻ መፂእኻ እንደለኻ ንዓይ። መዋኛ ኣላታ ድያ? ባስካ ኣላታ ድያ? እወ፣ ክደሊ እንደ ጸኒሐ ኣነ፣ እወ። ክደሊ ጸኒሐስ በቃ ብጀካ ዝጋብላ መስተይ ናይ ከብትስ ካልእ ስኢነ መሐንበሲ። እሳ እታ መሐንበሲ ሕጂ ብኻልእ ኣግጂፎም ኣምጺኦማ እምበር፣ ናይተን ከብቲ መስተይ እሱ እዩ ከም መሐንበሲ። ስለዚ እቲ ሰብ ድብሎ ንግደፎ ደሓን። እሶም ይበሉ፣ ንሕና ከዓ እቲ ንነብሮ ዘለና ጽቡቕ ምዃኑ ጥራሕ ስለ ንፈልጥ ጽቡቕ ኣለና ጥራሕ ኢና ንብል ንሕና። ናይ ብሓቂ እቲ ንሪኦ ዘለና ከምዚ ሳዋ ሽኮር ክብሎ ዝጸንሐ እቲ ሓቀኛ ርኢኻ ምእማን እንድዩ። ዘበንና ግን ብቴክኖሎጂ ድዩ ብኻልእ ሰሚዕካ ምእማን እዩ ኮይኑ ዘሎ። ስለዚ እዚ ዝበሃል ዘሎ ኩሉ ሓሶት እዩ። ምናልባት እቶም ከምኡ ኢሎም ዘውርዩን ዘደናግሩን ከኣ እንታይ ኮይኖም ይስምዑኒ ሳዋ ዓርከይ፣ ንዝኾነ ነገርሲ፣ ንትሰርሖ ስራሕሲ ብህያብ ትሰርሖ፣ ንነብሶም ብኸምኡ ኣእሚኖም ብቕርሺ ወዲ ቅርሺ ስለ ዝሰርሑ ኣብቲ ዘለዎ ዓዲ፣ ንሕና ኸኣ ከምኡ፣ እቲ ንመንግስትኻ ተገልግሎስ ብህያብ ተገልግል ደይኮንካስ ንስኻ ህያብ ኮንካ ንመንግስትኻ ተገልግል ከም ዘለኻ ግን ክፈልጡ ግብኦም። መንበሪ ሳዋ ሽኮር ከኣ እዚ ዘለናዮ ቦታ መስል። ምናልባት ሕጂ ደቀምሓረ ዛሕሊ ክውን ኢሉ እዩ። ሕጂ ግን ኣብ ደገ ሎም መዓልቲ ጸሓይ ኮይና ኣላ፣ ኣብ ደገ ኢና ዘለና። ከምቲ ዝበሃልሲ ቁሪ ደቀምሓረስ ሓፋር እዩ። ኣብ ደገ ሃርመካ፣ ውሽጢ ገዛ ምስ ኣትኻ ከኣ ገድፈካ። ሕጂ ግን ኣይቆረርናን፣ ጽቡቕ ኣለና። በጋጣሚ ሳዋን ሃገራውነቱን እዩ ዝብል። ሳዋሲ ኣዚኻ ሃገራዊ ኢኻ ኣብ ኩሉ ስራሕካ ኢኻ ድማ። ካብ 1994 ሒዝካ ንሃገር ኣለኹ ኢልካ ንሃገራዊ ኣገልግሎት ንሳዋ ምስ ወረድካ፣ ስም ሳዋ ሒዝካ ካብኣ ተጠሚቕካ ምስ መጻኻ፣ ንኽንድዚ ዓመታት ክሳዕ ሕጂ ሳዋ ብዝብል ሳጓ ተጠሚቕካ፣ ካብ ስምካ ንላዕሊ ዋላ ደቅኻ ወዲ መን ኢኻ ተልካዮ ወዲ ሳዋ እዩ ድብለካ። እዚ ዓይነት ህይወት ሒዝካ ሕጂ ሳዋሲ ሃገራውነት ብኸመይ እዩ ኣብ ውሽጥኻ ሰሪጹ? ሕጂ ሳዋ ሽኮር ሃገራዊ ኢኻ እንተልካኒ፣ እወ፣ ከምቲ ኩሉ ሃገራዊ። ያኒ፣ ከምቲ ኩሉ ሃገራዊ፣ ሃገራዊ እየ። ልዕሊ ሰበይ ወላ ሓንቲ ክስታይ የብለይን ኣነ። ትሕቲ ሰበይ ከኣ ሃገራውነት የብለይን። ሕጂ ንሕና ንዛረብ ስለ ዘለና፣ ብሚድያ ንወጽእ ስለ ዘለና፣ ሳዋ ሽኮር ልዑል ሃገራዊ ክኸውን ኣይክእልን እዩ። ካባይ ንላዕሊ ኣነ እቲ ፍታ ዶብ ዘሎ ብሬን ሒዙ እሱ ልዕለይ ሃገራዊ። ምኽንያቱ ከምዚኣ ኢሉ ንግሆን ምሸትን ኣነስ ከይደ ከማን ማክያቶ ሰትየ መጽእ ከተማ። ልዕለይ ሃገራዊ እቲ ብሬን ደሽካን ሒዙ ዘሎ ፍቲ በረኻ እሱ ንዓይ ልዕለይ ሃገራዊ። ግን ኣነ ከም ኣፍ ኮይነ ኣብዚ ብዛዕባይን ብዛዕባ ናቱን ድምር ክዛረብ ስለ ዝኽእል እየ። ዘሕደረልካ ጽልዋ ኸታይ እዩ? ነዚ ብዛዕባ እዚ ክትዛረብ፣ ብዛዕባ ሃገራውነትካ ጽቡቕ ንኽተብልሲ፣ ኩሉ ሃገራዊ እዩ። ፍሉይ ግን ዘሕደረልካ ጽልዋ እንታይ እዩ? ብኸመይ ጽልዋ ኢኻ ተጸሊኻ? ዘሕደረለይ ጽልዋ ኤፋር፣ ቁሩብ እቲ ፖለቲካዊ ምቕማስ ኣብታ ሳዋ እንዲና ብሓንሳእ። ከምኡ ግን ከም ኩሉ ሰብካ ሃገርካ ገዲፍካ ናብ ካልእ ገለ ኣይረኣየኒ ነይሩ። ዝያዳ ንዓይ ድርዒ ድኾነኒ ግን ኣብ 2012 ፈንቅል ባጽዕ ከነርኢ ምስ ከድና፣ ውዕሎ ናይቶም ፈንቅል ዝፈንቀሉ ታንከኛታት ብህይወት ደሎ ከዘንቱ ስለ ዝኾነ ኣብ ስኔማ ገለ ኢሎምሲ ጸዊዖምና። እስከ እቲ ውዕሎ ታሪኽ ምስና ድፈቱ እየ ኣነ። ናደው ብሩራዊ ኢዮቤል ካብ ሚኒስትሪ ምክልኻል ሰነድ ወሲደ እንዳ ክንደይ ኣትያ ገለ ዝሰራሕክዎ ሞኖሎግ ነይሩ ኣብኡ ተራእየ ማለት እዩ። ምስና ድፈቱ እየ ካብ ቆልዓይ። ምኽንያቱ ኣብ ሳዋ ዝዝክር ተኾንካ ናይ ዕዋጋብር እየ ዝደርፍ ነይረ ኣነ። ያ፣ እዋ። ወላ ሓንቲ ካልእ ደራፋይ ኣይፈልጥን እየ። እንታይ ኮይነ 91 ህዝባዊ ግንባር ኣትዩስ ቀዲመ ናይ ዕዋጋብር ዝሰማዕኹ ኣነ እየ። ካብዚ ዝጅምረኒ ሕጂ ንዓይ። ናይ ዕዋጋብር ከኣ እሞ ኪኖ ሃገራውነት እንድሕር ኣሎ ኮይኑ እንዲ ከስርጸልካ ዝኽእል ትደርፉ ብኡ እንዳተጎስጎስኩ፣ እንዳተጎስጎስኩ ኣብ 2012 ግን ኣብ ፈንቅል እቲ ታንከኛ ካብተን ሰለስተ ታንኪ ዘዕልል ዘሎ ውጭ ኢልና ሰባት ንሰምዖ ኣለና። ሕጂ ካብ ኢልዎ ኢላቶ ኢልዎ እሞ እሱ ከዕልለካ ከሎ እቲ ዝያዳ እቲ ዝነበረ ሰብ። ሕጂ እንታይ ይብለና? የዕልል ብዛዕባ እቲ ተኣታትዋ ናይተን ታንኪ ብስጋለት ቀጣን ከመይ ገይረን ኣትየን። ሕጂ ኣነ ታንከይ ምስ ተሃረመ ዘሊለ ኣብቲ ደንደስ ባሕሪ ኣትየ እዩ ድብል ባዕሉ እቲ ሰብ። በዓል ውዕሎ። በዓል ውዕሎ። ታንኪ ክትነድድ ምስ ረኣኽዋ፣ እቲ ባሕሪ ስጋዕ እዚ ስለ ዝበጽሕ ዋላ ሓንቲ ከጥሕለኒ ይክእልኒ ኢለ ዘሊለ ናብቲ ባሕሪ ከይደ። ባሕሪ ከይደ ሕጂ ከምዚኣ ተጸጊዐ ካብ ጠያይት ይኹን ካብ ትትኮስ ዘሎ ከምዚ ተጸጊዐ ከለኹ ኢልካ። ኤህ፣ ወዲ ክርስቶስ ተሪፉ ማለት እዩ፣ ነዲዱ ምስኣ እንዳበልኩ ከለኹ፣ ርእሱስ ኣብቲ ቅድመይ ርእየያ። ዋና ሁለ እንዶ፣ እሞ ጥሕል እዩ ደሎ ኢለ ከውፅኦ ኢለ ከይተበልኩስ እታ ርእሱ ጥራሕ ጸኒሓትኒ ኢሉኒ። ለካ ተቖሪጹ እዩ ናብቲ ባሕሪ ኣትዩ። ንስለ ባሕሪ ዝሓለፈ። በቃ ተቖሪጹ ናብቲ ባሕሪ። እሱ ግን እንታይ ይመሲልዎ፣ ርእሱ ጥራሕ ምስ ረኣያ ይሕምብስ ኣሎ ወይ ይጥሕል ኣሎ። ንኸይጥሕል ኢሉ ከይተበሎ ከም ዝተገበርኩዋ ርእሲ ሒዘ እዩ። ኣብዚ ንዓቢ ወላ ሓንቲ እንታይ እዚ ምስ ሰማዕኹ እየ ሕጂ መጽሓፍ ኣይኮነን ደንብበልና ደሎ ናይ ቀደም ናይ 100 ዓመት ናይ 90 ዓመተ ምህረት ኣተኣታትወኦም እዩ ዝነግረና ደሎ። ከምዚ ኢሉ ክሳዱ ዝተቆሪጹ ናብ ባሕሪ ንዝተኣተወ ተጋዳላይ፣ ንስለዚ ባሕርን ስለዚ ሃገርን ከምዚ ኢሉ ዘሕለፈ ተጋዳላይ፣ ንከምዚ መስዋእትነት ክሳዱ ቆሪጹ ናብ ባሕሪ ዝደርበየ ስዉእ፣ ነዚ ገዲፍካ እሞ እንታይ ሃገራውነት እንታይ ኮይኑ ከ ደይኣትወካ ደኣ? እቲ ደይኣትዋ ኣይእተዎ፣ ከም ድላዩ ናቱ ርድኢት እዩ። ንዓይ ግን ሃገራውነተይ ክብ ከብሎ ዝኸኣለ እዞም እኩባት ድሙራት እዮም። እዚ ሕጂ ከም ኣብነት ጠቕሶ ስለ ዘለኹ እየ እምበር፣ ናይ ውቃው ከይዶም የዕልሉኻ እዮም፣ ሰብ ውዕሎ ኢሎም፣ ናይ ናደው የዕልሉኻ እዮም። ከዕልሉኻ ከለዉሲ፣ እቲ ዝነበረ ከዕልለኒ ከሎ እዩ ንዓይ ዝያዳ የንብዓንን የትብዓንን ከኣ። ናይ ብሓቂ፣ ሳዋን ሃገራውነቱን ክንብል ጸኒሕና። ሳዋን ሃገራውነቱን ንሳዋ ጽልዋ ካብዚ እዋን እዚ ኣብ ኣእምሮኡ ዝያዳ ኩሉ ጸብለል ክብል ጀሚሩ። ብንግህኡ ናይ ሞያ ስራሕ፣ ናይ ደርፊ ስራሕ ብዛዕባ ሃገራዊ ንክደርፍ ንሳዋ እቲ ዝጸለዎ ዑቕባጋብር እዩ። ከምኡ እንድዩ ንሳዋ ጸልይዎ። ድሕሪኡ ድማኒ እዚ ኣብ 2012 ዝተተረኸ ትረኻ ተጋደልቲ እውን ኣዝዩ ንውሽጠይ ኣቢልዎ። ብጣዕሚ ጽቡቕ። ሕራይ፣ ኣውጽእ ከብለካ። ፍቕሪ ሳዋ ከመይ ረኺብክዮ ሰገን? ጽቡቕ፣ ጽቡቕ፣ ብጣዕሚ ጽቡቕ። ቀዳመይቲ መዓልቲ ዝሓተተኪ ትዝክርያ ዶ? እወ፣ ይዝክራ እየ። ብደብዳቤ ሓቲትኪ ዋላ? ብደብዳቤ? ብደብዳቤ። እታ ደብዳቤ ከመይ ነይራ? ኣዕልልኒ። እንታይ ድዩ? ኣብ ካልእ፣ ማስ ጽቡቕ ገይረላ፣ ኣብ ሕማቕ ነገር፣ ኣብ ሕማቕ ግዜ ጽቡቕ ገይረላ እዩ እንዲ ዝብል ዘሎ። ሕጂ ጽቡቕ ምስ ገበረለይ፣ ጽቡቕ እንድገበረልካ ኸዓ ወይ ግበረሉ ወይ ንገረሉ። እወ። ሕጂ ነጊረሉ፣ ንፋሚሊ ነጊረሉ። እወ። ከምዚ ናይ ፍቕሪ፣ ከምዚ ናይ መርዓ ግን ዋላ ሓንቲ ክስታይ ኣይነበረን። ኣነ ከምዚ ከምዚ ዝበለ ሓደ እቲ ቀንዲ ከምዚ ኢሉ ከራኽበናን ከሳጣጥመናን ዝያዳ ፍቕሪ ክበና ዝኸኣለ ባዕልና ደይኮና፣ ኣነ ናይ ኣምላኽ፣ ናይ እግዚኣብሔር ኣምላኽ እየ። ያ፣ ጽቡቕ ኣለኺ። ሽሙ መን ነጊሩኪ መጀመርያ? ብሳዋ እንዲ ድፍለጥ? ብሳዋ እዩ። እወ። ዝፍለጥ። ቀንዲ ብሳዋ ሽኮር እዩ ዝፍለጥ። እወ። እንደ ሽሙ ደኣ ድሒረ፣ ድሕሪ ክንደይ ረኺበ። ድሕሪ ክንደይ ማዘር እያ መስለኒ። ማለትስ ብጎይትኦም ዝፍለጥ ኣይኮነን፣ ብሳዋ ሽኮር ጥራሕ እዩ ዝፍለጥ። እወ። ድሓር ግን ትሓትት እንዲኻ ከም ሰብ። እወ። ሓቲተ ጎይትኦም ከም ምዃኑ ነጊርኒ ኸኣ ኸውን። ሕራይ ሳዋ ሽኮር። ብዛዕባ እዚ ዝጸናሕና ሓተታ ብጣዕሚ ጽቡቕ መደብ፣ ጽቡቕ መልሲ እዩ ጸኒሑ። ሕጂ በዚ ኣጋጣሚ፣ ሓድሽ ዓመት 2026 ንኣትወሉ ዘለና ግዜ እዩ። በዚ ኣጋጣሚ ክትሕልፎ ትደሊ መልእኽቲ እንተለካ? እወ፣ ከም ሓድሽ ዓመት መጠን ናይ ሎሚ ሓድሽ ዓመት ንዓይ ንሳዋ ሽኮር ንህዝቢ ኤርትራ ፍሉይ እንድዩ ክኸውን። ምኽንያቱ፣ ብመጀመርያ ክብል ዝደሊ ንህዝቢ ኤርትራን ንሓይልታት ምክልኻሉን፣ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ብምሉኡ ርሑስ ሓድሽ ዓመት፣ ርሑስ ልደት እናበልኩ፣ 2026 ንዓና ንኤርትራውያን ፍልይቲ ዓመት ወይ በርሃውሃው ኣቢላ እተርእየና ዓመት ምዃና ኣነ 100 ካብ 100 ኣንዳዕዲዐ ክዛረብ እኽእል እየ። ስለምንታይ ነዛ ዓመት እዚኣ ከምዚኣ ገይሩ ገሊጽዋ ዝብል እንተሎ፣ ምናልባት ኣብዚ ቁሩብ ኣዋርሕ እቶም ልቺ ከይዳ መጺኣ ኢሎም ዘዕልሉ ብዛዕባ ምኻዳን ምምጻኣን ዝዛረቡ ሰባት፣ ኣብዚ ልዕለይ ዝትከል ዘሎ ሶላር ኬድና ክንርእዮ ንኽእል ኢና። ጸልማት ሙሉእ ብሙሉእ ተቐንጢጡ፣ ብጀካ ብርሃን ጸልማት ዘይንርእየሉ ግዜ ክፍጠር ስለ ዘሎ፣ ኣብዚ 2000 በቲ ዝምልከቶ ኣካል እኮ ዝዝርጋሕ እንተኾነ፣ ኣነ ግን ብውሽጠይ ስለ ዝህውጸኒ እቲ ጽቡቕ ነገራት፣ ብርሃን ብብርሃን ንኾነሉ ኤርትራውያን ግዜ እዩ። ጽርግያታትና ይዕረ ኣሎ፣ ህንጻታትና ብኸፊል ዘይኮነ መጠነ ሰፊሕ እዩ ተጀሚሩ ዘሎ። ይቐጽለልና። ርሑስ ሓድሽ ዓመት፣ ዓመትና ኢኻ ይብል ንኹሉ ህዝቢ ኤርትራ። ሕራይ ጽቡቕ፣ ብጣዕሚ ይግበረልና፣ ኣሜን። ወይዘሮ ሰገን። ኢልዎ እንድዩ ዝበሃል፣ ንኹሉ ህዝቢ ኤርትራ ኣብ ውሽጢ ዘሎ፣ ኣብ ወጻኢ ዘሎ ርሑስ ሓድሽ ዓመት ይግበረልና። ኣሜን። ሰላም፣ ዓመተ ራህዋ ይግበረልና። ኣሜን፣ ኣሜን። ብጣዕሚ ይግበረልና። በዛ ኣጋጣሚ ናይ ብሓቂ ሕጂ ናብቲ ሰባት መዋኛ ዝብልዎ ወይ ከዓ መሐንበሲ፣ በኣምሓርኛ እንዲ መዋኛ፣ መሐንበሲ ዝብልዎ ናይ ጥሪቱ ቦታ፣ ናብቲ ካልእ ቪላታት ዘለዎ ጥዑም ኣየር፣ ጥዑም ንፋስ ዘለዎ ከተማ ደቀምሓረ ናይ ሳዋ ገዛ ኢና ዘለና። ኣብኡ ከድና እውን ሕጂ ምዘን ጥሪቱ ከዓ ሳዋ ከላልየና እዩ። ባዕሎ ይሓልብ እየ ስለ ዝበለኒ ከዓ ዝያዳ ንሳዋ ሕጂ ኣንታዊኾ ዘለኹ እናሓለበ ንኽሪኦ ጥራሕ እየ። ስለዚ ክቡራት ተኸታተልቲ መደብና፣ ርሑስ ሓድሽ ዓመት ይግበረልና። ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ክገብረልና እናተመነኹ፣ ምስ ክቡር ስነ ጥበባዊ ጎይቶኦም ወይ ከዓ ሳዋ ሽኮር፣ ከምኡ እውን ምስ ክብርቲ በዓልቲ ቤቱ ወይዘሮ ሰገን፣ ምስ ክቡራት ደቆምን ዝጸናሕኩም ንኹላቶም ክብሪ ይሃበለይ እናበልኩ፣ ንዓመታ ከምዚ እዋን ንኹላትና ጽቡቕ ነገር እናተመነኹ፣ መደበይ ኣብዚ ክዛዝም፣ ኣብ ካልእ ከም ዝተመሳሰሊ ንሳዋ ሒዘ ድማ ክመጸኩም እየ። ርሑስ በዓል ሓድሽ ዓመትን በዓል ልደትን ይግበረልና። እዚ ትሪኦ ዘለኻ፣ እዚ እንዳ መሓሳእት እዩ። ኦኬ፣ እዚኣ ናይ መሓሳእት መንበሪት እያ። ጽቡቕ። ብጣዕሚ። እዚ ሕጂ ዕንጨይቲ ከማን ኣይትደልን ኢኻ፣ መዓትኩቦ እዩ። ጉድጉዶ እዩ። ጉድጉዶ እዩ። ሰበይተይ ንፍዕቲ እያ። ናይተን ከብቲ ንግሆ ንግሆ ጣዕ ተብሎ። ጽቡቕ። ልክዕ። እዚ ቃንጫ እዚ ቀለብ ናይ ጥሪት ማለት እዩ። ቃንጫ እዚ ናተን እዩ፣ ናይተን ጥሪት። ምሸት ከም ገለ ተኾይነን ኣውርድ ኣቢልካ ትድርብየለን። ጽቡቕ፣ ጽቡቕ፣ ጽቡቕ። በቲ ሓደ ከዓ ጽላል እዩ ከዓ። ናይ ብሓቂ እዚ ጽላል ማለት ናተን መውዓሊ እዚ። መፅየን ኣብዚ ይኾና ናተን መውዓሊ። መዕረፊአን እዩ። ብጣዕሚ ጽቡቕ። እዛ ቅድሜና ዘላ እንዳ ደርሁት እያ። እዚኣ ኸ ናይ ደርሁት። ክትሪአን ጸናሕካ። ኦኬ፣ ያ፣ እወ፣ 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 ብጣዕሚ። ሕጂ ደርሁት ከመይ ኢለን መጻ፣ ሕጂ እኳ ጸጊበን እየን ድኾና፣ ስለ ዝጸገባ ሕጂ ክሪኣን ከለዋ እንተጠምየን ይጎያ እየን። ድምፂ ከዓ ኣላ እዛ ናይ ባህልና ኩትኩት ተይልካ። ማዕረ ክንደይ መጻ ሕጂ ረኣየን ኣብዛ ደለናያ ኮይና። ኩትኩት ኩትኩት ማዕረ ክንደይ ይጎያ ኣለዋ ሕጂ ፍሉጥ እዩ። ኩትኩት ኩትኩት ኩትኩት። ብገሳ ኣለዋ። ዋዕ። ከምቲ ድለይ መፃን ገለ ንበረኻ። ብጣዕሚ ግን እቲ ገሪሙኒ እንዲ ዘሎ ሕጂ እታ ኩትኩት ሲ ናይ ሓንቲ ደርሆ ስም ድያ ዋላ ናይ ኩለን መፀውዒተን? ናይ ኩለን መፀውዒተን እያ ኖ? ኩትኩት ናተን ኮዲ። ሕጂ ከም ደይ ሂበን ስለ ዝረኣያኒ ረኣየን በብሓደ። እዚአን ሕጂ ተን ውሑዳት እየን እምበር ኣብ ደገ ብዙሓት ደርሁ ትሪኤ። ዝርብየለን ነይረ እኽሊ ሕጂ ምተናጋገራ ቋንቋ ኣለወን እቲአን ተሪፈን። ናይ ብሓቂ ክርኢ እንደ ፀኒሐ መሬት ዘዳሩና ደርሁት እየን ዘለዋኻ። መሬት ዘዳሩና ጣል እየን ዘለዋኻ። ብትኽክል። ብጣዕሚ፣ ብጣዕሚ፣ ብጣዕሚ። እዚኣ ሰፈረን እያ ኢልካ። ሰፈረን እያ ናይተን ደርሁት። ሙሉእ ገዛ እኮ እዩ። ኢልካ ሕጂ ገለ ክትረክብ ይከኣል ነይሩ። ሙሉእ ገዛ እኮ እዩ። ደሓን ኣብ ምውላድ እየን ዘለዋ። ዝወለዶ የብለንን። እወ። ሕጂ ኣብ ሰብ ጥራሕ ኣይኮነን መንፀሮር ዝሕዞ። ኣጣል ሕጂ በዚ መሊቖን ኣትየን ኣለዋ፣ ከነውፅእ እንድኾነ ነገር ክስታይ ከይገብራ። ካብቲ ናተን ናይ ደርሁት ክበልዓ የብለንን። ነናተን እየን። ክቡራት ተኸታተልትና፣ ተኸታተልቲ ሳዋ ሽኮር ኢንተርተይመንት፣ ሳዋ ጥራሕ ከምቲ ኣቐዲመ ዝበልክዎ ኣብ ስነ ጥበብ ጥራሕ ዘይኮነ ዋላ እውን ኣብ ጥሪት ይነጥፍ ምዃኑ ብግብሪ የርእየና ኣሎ። እዚ ኸዓ ኣብነታዊ መንእሰይ እንተበልክዎ ኣይጋነንን እየ። ምኽንያቱ ከምዚ ዓይነት ንፉዕ ሰብ ክሕገዝ ክድገፍ ጥራሕ እዩ ዘለዎ። ስለዚ ናይ ብሓቂ ሳዋ ናይ ብሓቂ ባህ ዘብል፣ ምኽንያቱ ኣነ ከምዚ ተፀበኹን ፀኒሐ እሞ ልዕሊ ትፅቢተይ ፅቡቕ ነገር ርኤ። ምኽንያቱ ከምዚ ዓይነት ገዛውቲ በብኽፍሉ ናይ ደርሆ በይኑ፣ ናይ ኣጣል በይኑ፣ ናይ ማሕስእ በይኑ፣ ናይ ላም በይኑ ክርኢ ከለኹ ፍሉይ ነገር እዩ። ብጣዕሚ፣ ብጣዕሚ፣ ብጣዕሚ ደስ ዘብል እዩ። ንኺድ ናብተን ከብቲ ገፅና፣ ናብ ኣጣል ገፅ። ብጣዕሚ ደስ ዘብል። እዚ ሕጂ ሰፈር ናይ ኣጣል እዩ፣ መሕደሪአን እዩ። እዚ ናይ ኣጣል እዩ፣ ምኽንያቱ ብዝሒ ስለ ዘለዎ ንሰን። እዚ ዳርጋ ሆል እዩ፣ ብሙሉኡ ናተን እዩ። እዛ ገዛ ክሳዕ ክንደይ ኣጣል ክትሕዝ ትኽእል? ኣብ ብዝሒ ብዙሕ ክሕዘልካ ክእል እዩ። ረኣዮ ክንደይ ሜትሮ እዩ? ናብዚ 7፣ ናብዚ 7 ሲ 14 ዝያዳ እያ ከማን። ሕጂ ብዝሐን ከባቢ 60 70 እየን። እዚኣ ግን ተኣኽለና እያ። ክንድኡስ ክውስኽ ይኽእል ማለት እዩ። 60 70 ጣል ኣለዋ ኣብዚ። ኣብዚ ናተይ እየን፣ 60 70 ብጣዕሚ ኣለዋ። ጽቡቕ፣ ጽቡቕ። 20 ደይኮነ፣ ክንደን 70፣ ነቲ ገዛ እንዲኻ ትብለን ዘለኻ፣ 70 ከወስኽ ይኽእል እዩ። ናይ ጤል ሕጂ ሓንቲ ክትፈልጦ ዘለካ ምስጢር፣ ሕጂ ኣይተኾስተረን ኣሎ። ሕጂ ኮስትሮ እየን ማለት እዩ፣ ደንጉየን ኣለዋ ሕጂ። ብንጉኡ ስለ ዝመጻላካ እዩ። ጤል ማለት ጽሬት ትፈቱ በቃ። ገዛ ክኹስተር ኣለዎ። ፈውሲ ቆንጪ ክትነፍሓሉ ኣለካ ነዚ መንደቕ እዚ ብምሉኡ። ቦትአን ቁልቁል ክብል ኣለዎ። ከምዚ ጸዳፍ ክኸውን ኣለዎ። ከምዚ ንኩዕቶ ዘለና ሕጂ እዚ ጸዳፍ ንምዃን ከምዚ ሽንተን ክኸይድ ክኽእል ኣለዎ። ናይ ብሓቂ፣ ናይ ብሓቂ። እቲ ዝመረረ ሽንቲ ከምዚ ኣሲድ ዓይነት፣ ናይ ጤል ኣሲድ ዓይነት ሽንቲ እዩ። ያ። ወላ ንዓኣ ስለ ዝሃስያ ወሪሩ ክኸይድ ኣለዎ እቲ ሽንቲ። ጽሬት ከኣ እዚ ሕጂ ተኾስተረን ረኣዮ። ንጎ ክኹስተር ነይርዎ፣ ከምዚ ዝበልናዮ ንግደት ስለ ዝወዓለና ገለመለ ኣይኮስተርኦን ኣለዋ እምበር ክኹስተር እዩ ዘለዎ። ጤል ብጣዕሚ። ብጽፈት ተሒዝካያ ሓንቲ ጤል ኣብ 5 ወርሒ እያ ትወልድ። ኣብ 5 ወርሒ? ኣብ 5 ኣብ ወርሒ። ዓመትሲ ክልተ ግዜ ሙሉእ ትወልድ ትህበካ። ማለት እዩ። ጽቡቕ። ንፉዓት ከኣ ኣለዋ ሰለስተ ክህባኻ ዝኽእል ኣብ ዓመት። ኣመጋግባ ይውስን። ማንታ ንኽህባኻ ኣመጋግባ እዩ። ሓደ ዓሌት ኣሎ ናይ ማንታ ኣመጋግባ ኸኣ። ጽቡቕ ኣብ በረኸአን ጽቡቕ ኣብሊዕኻ እንድሕር ኣምጺኻየን ኣብ ጸባ እውን ነግራኻ እየን። ሕጂ እዚአን 60 70 ድብለካ ዘለኹ፣ 5 ሊትሮ ሙሉእ ልዕሊ ሓሙሽተ ይኸዳ እየን፣ ሓንሳእ ይሕለባ። ናይ ጤል ጥራሕ። ሕጂ ኣለዉ ጀምዓና ካብ ኣስመራ ጠስሚ ጤል ተደላይ መድሃኒት ገለ ሕጂ ይሕዘሎም እየ ብዝሓ 5 ሊትሮ ናይ ጤል ጥራሕ። ናይ ላም ደለየ ከዓኒ ናይ ላም። ከምዚ ንሰደድ ዘይኮነ ሕጂ ዓርክኻ ኮይኑስ ዓባየይ እንድያ ከምዚ ኮይና እሞ 3 ሊትሮ ናይ ጤል ጥራሕ እባ ረኸበለይ ትብሉ ትገብሮ። ሕጂ እንኮላይ ዶኳትርሲ ንቕየር ኣለና። ናይ ብሓቂ፣ ናይ ብሓቂ ሳዋ ዓርከይ ባህ ዘብል ገዛ፣ ባህ ዘብል ጥሪት እዩ። ከምዚ ዓይነት ኣዚኻ ክትቅጽሎ ከኣ ይምነየልካ። ናይ ብሓቂ ክቡራት ተኸታተልትና፣ ተኸታተልቲ ሳዋ ሽኮር ኢንተርተይመንት፣ ሳዋ ሽኮር ነዚ ይመስል። ነዚ ስራሓት እዚ ናብ ዝቕጽል ክነሕልፈኩም። ክቡራት ተኸታተልቲ መደብና፣ ተኸታተልቲ ሳዋ ሽኮር ኢንተርተይመንት፣ ሳዋ እዘን ኮብኪቡ ዝእትወን ዘሎ ጥሪት ካብተን 60 70 ዝብለና ዘሎ ዋኒኑ ዝኾና ኣጣሌን ተወሳኺ ኣብ ናይ ስነ ጥበብ ስርሑ ልክዕ ምስዚኤን ይነጥፍ። ብጣዕሚ ደቁ ናብርኡ ህይወቱ ኸኣ በዚኤን ይመርሕ። ሕራይ ክቡራት ተኸታተልትና፣ ተኸታተልቲ ሳዋ ሽኮር ኢንተርተይመንት፣ ሕጂ ኣብቲ ናይ ኣጣል ቦታ ኣጣሉ ኮብኪቡ የእትይወን ኣሎ። ከመይ ይሓልበን፣ ከመይ የመሓድረን ከኣ ሳዋ ባዕሉ ከርእየና እዩ። ንእቶ ንውሽጢ። ሕራይ ክቡራት ተኸታተልትና፣ ሕጂ እምበኣር ሳዋ ሽኮር ድሮ፣ ዋይ፣ እዚ ኩሉ ሓሊብካዮ? ድሮ ሓሊቡ መጺኡ ኣሎ። ካብ ጻብኡ ኸኣ ክንቋደስ ኢና። ጻባ ጤል እኳ ከይፈልሐ ኣይስተን እንድዩ። ኣይስተን፣ ግድን ኣፍሊሕካ ተስትየኒ። ደስ ዘብል። ብጣዕሚ፣ ብጣዕሚ። ንኺድ ሕጂ ናብ መፍልሒኡ ቦታ ውሰደና፣ በታ እዛ ናበይ? እዚኣ እሞ ብልዑ ስተዩ ንዕና ሕጂ። ሳዋ፣ ሳዋ፣ ሽኮር። ሳዋ ሽኮር ኢንተርቴይንመንት።